ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ናይ ሎሚ ሰሉስ ባሕቲ ለካቲት 2022 ፈነወ ራድዮ ኤረና ይፍልም ኣሎ። ዜና ከነቐድም ኢና፣ ኣርእስታቱ እንሆ። ኣባላት ሃገራዊት ጋንታ ቅድድም ብሽክለታ ኤርትራ ክታበት ኮሮና ቫይረስ ስለ ዘይወሰዱ ካብ ዙር ሩዋንዳ 2022 ተገሊሎም። መንግስቲ ኢትዮጵያ ኣብ ታሪኽ እታ ሃገር ዝበዝሐ ባጀት ንምክልኻል ሰሊዑ። ኬንያ ምስ ሶማል ኣብ ዘዳውብ ከባቢ ዝተጻወደ ነታጒ ልዕሊ 10 ሰባት ቀቲሉ። ሬድዮ ኤረና። ዜና ብዝርዝር። ሃገራዊት ጋንታ ቅድድም ብሽክለታ ኤርትራ ኣብቲ ካብ 20 ክሳብ 27 ለካቲት 2022 ዝሰላሰል መበል 14 ዙር ሩዋንዳ ከም ዘይትሳተፍ ተፈሊጡ። ብመሰረት ብዓርቢ 28 ጥሪ 2022 ኣብ ወግዓዊ ማህደር ማሕበራዊ ሜድያ ዙር ሩዋንዳ ዝተዘርግሐ ሓበሬታ፣ ሃገራዊት ጋንታ ኤርትራ ብኣዳላዊት ኮሚቴ ናይቲ ዙር ዝተሓተተቶ ረቋሒታት ሕክምና ናይቲ ውድድር ከተማልእ ስለ ዘይከኣለት እያ ንኽትካፈል ዘይተፈቕደላ። ኣብዚ ወርሒ ዝካየድ ዙር ሩዋንዳ 2022 ዝሳተፉ ተቐዳደምቲ ሙሉእ ክታበት ኮሮና ቫይረስ ክወስዱ ሓደ ካብቲ ዝተቐመጠ ረቋሒታት ሕክምና ምዃኑ ንፕረዚደንት ፌደሬሽን ቅድድም ብሽክለታ ሩዋንዳ ዓብደላ ሙሩንዚ ብምጥቃስ ኣሶሽየትድ ፕረስ ኣነጺሩ። ኤርትራ ግና ነዚ ረቋሒታት እዚ ከም ዘይተማሊኣ ገሊጻ ክብል ዓብደላ ሙሩንዚ ኣረጋጊጹ። ኤርትራ እታ እንኮ ንዜጋታታ ተጠቀምቲ ክታበት ኮሮና ቫይረስ ዘይገበረት ኣፍሪቃዊት ሃገር እያ። ብUCI ናይ 2.1 መዐየሪ ዝተዋህቦ ዙር ሩዋንዳ ምስ ላትሮፒካል ኣሚሶ ቦንጎ ዙር ጋቦን ብዕብየቱ ኣብ ኣፍሪቃ ብቐዳማይ ደረጃ ዝስራዕ ውድድር እዩ። ዙር ሩዋንዳ ንብዙሓት ኣብ ውሽጢ ሃገር ዝወዳደሩ ኤርትራውያን ተቐዳደምቲ ብካልኦት ናይ ደገ ዓበይቲ ክለባት ንኽጥመቱን ኣቓልቦ ንኽረኽቡን በሪ ክኸፍት ብምጽንሑ፣ ብኩራት ኤርትራ ኣብዚ ውድድር ነዞም ተቐዳደምቲ ዓቢ ክሳራ እዩ። ኤርትራውያን ተቐዳደምቲ ዳንኤል ተኽለሃይማኖት ኣብ 2010፣ መርሃዊ ቅዱስ ኣብ 2019፣ ናትናኤል ተስፋጽዮን ድማ ኣብ 2020 ንዙር ሩዋንዳ ተዓዊቶምሉ ነይሮም። ኣብ ካልእ ናይ ስፖርት ዜና ድማ፣ ኤርትራዊ ተቐዳዳማይ ብሽክለታ ቤልጅማዊት ወርልድ ቱር ቲም ኣንተርማርሼ ዋንቲ ጎቤኽ ቢንያም ግርማይ ኣብ ቀረባ መጻኢ ጸሊም ተወዳዳሪ ሻምፒዮን ዓለም ኮይኑ መሰስ ከም ዝብል ርግጸኛ እየ ክብል ምስ መርበብ ሓበሬታ ሳይክሊንግ ቲፕስ ኣብ ዝገበሮ ቃለ መጠይቕ ገሊጹ። እቲ ሻምፒዮን ዝኸውን ጸሊም ተቐዳዳማይ ንሱ እንተ ደኣ ኮይኑ ግና ከም ዘይፈልጥ ቢንያም ሓቢሩ። ቢንያም ንኣጀማምርኡ ኣብ ቅድድም ብሽክለታ፣ ጉዕዞን ካልእ ጉዳያትን ኣመልኪቱ ምስዛ መርበብ ሓበሬታ ሰፊሕ ዕላል ኣካይዱ ኣሎ። ሙሉእ ትሕዝቶ ናይቲ እታ መርበብ ሓበሬታ ብ28 ጥሪ 2022 ሌላ ምስ ትሑትን ክኢላ ሽኳን ኤርትራዊ ሻምፒዮን ቢንያም ግርማይ ኣብ ትሕቲ ዝብል ኣርእስቲ ኣብ ገጻታ ዘስፈረቶ ዓንቀጽ ሎሚ ኣብ ዝፍኖ ሰሙናዊ ናይ ስፖርት መደብና ክቐርብ ምዃኑ ኣቐዲምና ንሕብረኩም። ቤት ምኽሪ ወከልቲ ህዝቢ ኢትዮጵያ ብመንግስቲ ንዝተሰልዐ ኣብ ታሪኽ እታ ሃገር ዝበዝሐ ምዃኑ ዝተነግረሉ ናይ 122 ቢልዮን ብር ወይ ኣስታት 2.5 ቢልዮን ዶላር ባጀት ኣጽዲቑ። ፓርላማ ኢትዮጵያ ብ28 ጥሪ ብፍሉይ ዋዕላ ኣብ ዝተጋብኣሉ ነቲ መንግስቲ ዘቕረቦ ባጀት ንሚኒስትሪ ምክልኻል ብዓብላሊ ድምጺ ከም ዘጽደቖ ዘ ሪፖርተር ካብ ኣዲስ ኣበባ ኣረጋጊጹ። ኣብ ዝሓለፈ ዓመት መንግስቲ ኢትዮጵያ ካብ ዝሰልዖ 560 ቢልዮን ብር ንምክልኻል 22 ቢልዮን ብር ጥራይ መዲቡ ምንባሩ ኣይርሳዕን። ኣብ ኲናት ትግራይ ተጸሚዱ ዝርከብ መንግስቲ ኢትዮጵያ ብዘይካቲ ዝኽምሮ ዘሎ ብዝሒ ሰራዊት ካብ ቱርኪ፣ ቻይና፣ ሕቡራት ኢማራት ዓረብን ካልኦት ሃገራትን ድሮን ዝርከቦ ዝተፈላለየ ኣጽዋርን ተተኮስትን ይሽምት ምህላው ይግለጽ። ኣስታት 60 ቢልዮን ዶላር ዕዳ ዘለዋ ኢትዮጵያ ልዕሊ 10 ሚልዮን ካብ ህዝባ ድማ ብሰንኪ ኲናትን ባህርያዊ ደርቅን ተጸባዪ ህጹጽ ናይ ምግቢ ረድኤት ኮይኑ ከም ዘሎ ኣብ ዝግለጸሉ ዘሎ እዋን እያ ንምክልኻል ኣስታት 2.5 ቢልዮን ዶላር ሰሊዓ ዘላ። ምስ ሶማል ኣብ ዘዳውብ ሰሜናዊ ምብራቕ ኬንያ ኣብ መንገዲ ዝተጻወደ ነታጒ ብሚኒባስ ንዝጓዓዝ ዝነበሩ ብውሕዱ 13 ሰባት ከም ዝቐተለ ፖሊስ ኬንያ ኣፍሊጡ። ጸብጻብ ፖሊስ ከም ዘነጸሮ ብሶኒ 31 ጥሪ 14 ሰባት ዝጸዓነት ኣውቶቡስ ምስ ሶማል ናብ እተዳውብ ከተማ ማንዴራ እናተጓዕዘት እንከላ ኣብ ጽርግያ ዝተጻወደ ነታጒ ምስ ረገጸት ዝበዝሑ ተጓዓዝታ ብኡ ንብኡ ከም ዝሞቱ እዩ ተመልኪቱ። ምፍንጃር ምስ ኣጋጠመ ብኡ ንብኡ ናይ ጠበናጁ ተኹሲ ከም ተሰምዐ ንናይ ዓይኒ መሰኻክር ምጥቃስ ማዕከናት ዜና ካብ ናይሮቢ ሓቢረን። ፖሊስ ኬንያ ነታጒ ብምጽዋድ ካብ ዝጠርጠሮም ሓደ ሰብ ኣብ ቀይዲ ከም ዘእተወ ገሊጹ ኣሎ። ኣብቲ ከባቢ ተደጋጋሚ መጥቃዕታት ከካይድ ዝጸንሐ ሽበራዊ ጉጅለ ኣልሸባብ ነቲ መጥቃዕቲ ፈጺምዎ ክኸውን ከም ዝኽእል ይግመት። ክቡራት ሰማዕትና፣ ዜና ተዛዚሙ ኣሎ። ምስ ዝተረፈ ትሕዝቶታትና ምክትታልኩም ክትቅጽሉ ደጊምና ንዕድም። ሰላም፣ ከመይ ትቕንዩ ዝኸበርኩምን ዝኸበርክንን ኣፍቃር ስፖርት? ዓመታዊ ኣብ ስጳኛ ዝካየድ ብማዮካ ቻለንጅ ዝፍለጥ ውድድር ክላሲክ ካብ ዝሓለፈ ረቡዕ 26 ክሳብ ሰንበት 30 ጥሪ 2022 ንሓሙሽተ መዓልታት ክሰላሰል ቀንዩ። ኣብዚ ውድድር ዝተሳተፈ ኤርትራዊ ተቐዳዳማይ ቤልጅማዊት ወርልድ ቱር ቲም ኣንተርማርሼ ዋንቲ ጎቤር ቢንያም ግርማይ ኣብ ካልኣይ መዓልቲ ማለት ብሓሙስ 27 ጥሪ ኣብ ዝተቓንዐ 173.2 ኪሎ ሜተር ሸፈነ መበል 15 ውድድር ትሮፊዮ ኣልሱዳ ንመወዳድርቱ ብዘስደምም ኣገባብ በሊጹ ከም እተዓወተ ድሮ ሰሚዕኩም ኣለኹም። ነዚ ዓወት እዚ ኣብ ዓለም ኣለዋ ዝበሃላ ብርክት ዝበላ ዓበይቲ ማዕከናት ዜና ስፖርት ኣብ ግዜኡ ኣቃሊሐን ኣለዋ። ኣብ ልዕሊ ቢንያም ግርማይ ዘለወን ናእዳን ኣድናቖትን እውን ገሊጸን። ሓንቲ ካብተን ንቢንያምን ንዓወቱን ሰፊሕ ሸፈነ ዝሃባ መራኸቢ ብዙሃን ኣብ ከተማ ሜልበርን ኣውስትራልያ ዝማእከላ መርበብ ሓበሬታ ሳይክሊንግ ቲፕስ እያ። እዛ መርበብ ሓበሬታ ብዓርቢ 28 ጥሪ ብመንገዲ ጆሴ ቤን ዝተባህለ ኣባላ ሌላ ምስ ትሑትን ክኢላ ሹካን ኤርትራዊ ሻምፒዮን ቢንያም ግርማይ ኣብ ትሕቲ ዝብል ኣርእስቲ ሓደ ሰፊሕ ዓንቀጽ ጽሒፋ ነይራ። ብወገንና ነቲ ዓንቀጽ ተርጒምና ኣብ ናይ ሎሚ ሰሉስ ባሕቲ ለካቲት 2022 መደብና ብኸምዚ ዝስዕብ መልክዕ ኣቕሪብና ኣለና። ክትከታተሉና ብኽብሪ ንዕድመኩም። ኣብዚ እዋን ቢንያም ግርማይ ካብታ ጋንታ እቲ ዝለዓለ ተውህቦ ዘለዎ ኤርትራዊ ተቐዳዳማይ እዩ ክበሃል ይከኣል እዩ። እዚ ክኢላ ሽኳን ኣብ ውድድር ክላሲክ ዘድምዕን ተቐዳዳማይ ኣብ ቅድሚኡ ብሩህ ተስፋ ኣለዎ። ቢንያም ግርማይ ሃይሉ ወዲ 21 ዓመት እኳ እንተኾነ፣ ኣብ ደረጃታት ሞያ ቅድድም ብሽክለታ ግን ብቕልጡፍ እናዓበየ ይኸይድ ኣሎ። ዝሓለፈ ዓመት ኣብ ሌፈን ቤልጅየም ኣብ ውድድር ሻምፒዮን ቅድድም ብሽክለታ ዓለም ትሕቲ 23 ዓመት ብሩር ማዳልያ ብምንጥልጣሉ ናይ መጀመርያ ናብ ፖድዮም ዝደየበ ጸሊም ተቐዳዳማይ ክኸውን ክኢሉ እዩ። ናብ ኤርትራ ድማ ጅግና ኮይኑ ተመሊሱ። ነዚ ሒዝናዮ ዘለና ዓመተ ውድድር 2022 ማለት ብማልያ ክለቡ ኣንተርማርሼ ዋንቲ ጎቤር ኣብ ውድድር ወርልድ ቱር ንሙሉእ ዓመት ዘካይዶ ዘሎ ቅድድም ምዃኑ እዩ። ዝሓለፈ ሓሙስ ኣብ ማዮካ ስጳኛ ብዓወት እዩ ፈሊምዎ። ቢንያም ንትሑት ሰብን ብሱል ሽማግለን እዩ ዘዘኻኽረካ። ብፍሽኽታ ድማ ኣብ ውሽጢ ስድራና ኩላትና ሽማግለታት ኢና ንመስል ይብል። ንሱ ካብ ኣስመራ ርእሰ ከተማ ምብራቕ ኣፍሪቃዊት ሃገረ ኤርትራ እዩ መጺኡ። ወላዲኡ ዕሉል ደጋፊ ቅድድም ብሽክለታ እኳ እንተኾነ፣ ቢንያም ግን ኣብ ኩዕሶ እግሪ እዩ ተገዳስነት ነይርዎ። ንቤት ትምህርቱ ወኪሉ እውን ኩዕሶ ተጻዊቱ እዩ። ቢንያም ኣብ ስጳኛ ካብ ዝርከብ ናይ ጋንታ ማእከል ልምምድ ምሳይ ብማንዛ ኣብ ዝገበሮ ዕላል፣ ቅድድም ብሽክለታ ሓደ ካብ ንጥፈታት ስፖርት ሃገርና እዩ ብምባል እዩ ዕላል ጀሚሩ። ብምቕጻል ድማ ንዓይ ሓዊስካ ኩሉ ሰብ እዩ ስፖርት ዘፍቅር። ወዲ 10 ዓመት ወይ 11 ዓመት እንከለኹ ግን ንኩዕሶ እግሪ እየ ዘቐድም ነይረ። ኣብቲ እዋን ምዕባይ ሓወይ ኣብ ብሽክለታ ይነጥፍ ነይሩ። ብድሕሪኡ ኣቦይ በብቑሩብ ናብ ዓውዲ ስፖርት ብሽክለታን ቅድድምን ደፊኡኒ ብምባል ናይ ቁልዕነት ግዜኡ ብሕፍረት ክምስ እናበለ ይዝክር። ቢንያም ብምውሳኽ ኣብ ነፍሲ ወከፍ ቀዳመ ሰንበት ኣብ ኤርትራ ኣብ ከባቢ ኣስመራ ድማ ኣብ ክልተ ወርሒ ሓንሳእ ውድድር ብሽክለታ ኣሎ። ብሽክለታ ክጅምር እንከለኹ ወዲ 13 ዓመት እየ ነይረ። ሓወይ ብሽክለትኡ ሃበኒ እሞ ሻሂ ክንሰቲ ብሓንሳብ ተጓዓዝና። ኣብዚ እዋን እዚዩ በብቑሩብ ስምዒት ናይ ብሽክለታ ክሓድረኒ ጀሚሩ። ብድሕሪኡ ኣቦይ ሓዳስ ብሽክለታ ዓዲጉለይ። ብኣዝዩ ክቡር ዋጋ ከም እተዓደገ ይዝክር። ወላድየይ ወናኒ ንእሽቶ ትካል ጽርበት ዕንጸይቲ እዩ። ሓደ ሓደ እዋን ኣብ ትካል ምስኡ ይውዕል እየ። ብብሽክለታ 10 ኪሎ ሜተር ጥራይ ተጓዒዘ እኳ ዝኸይድ እንተኾንኩ፣ ድርኺት ግን ፈጢሩለይ እዩ ብምባል ብኸመይ ፍቕሪ ብሽክለታ ከም ዝለኸፎ የዘንቱ። ቢንያም ግርማይ ናይ ጁነር ተቐዳዳማይ እንከሎ፣ ካብ ኤርትራ ናብ ማእከል መሰልጠኒ ቅድድም ብሽክለታ ዓለም ኢግል ስዊዘርላንድ እዩ ምሪሑ። ማእከል መሰልጠኒ ቅድድም ብሽክለታ ዓለም ካብ ሓያል ሰረቱ ባህሊ ቅድድም ብሽክለታ ዘይብለን ወይ ድማ ሒደት ቁጠባዊ ዕድላት ዘለወን ሃገራት ንዝመጹ ተቐዳደምቲ ንምሕጋዝ ተባሂሉ ብኣህጉራዊ ማሕበር ቅድድም ብሽክለታ ዓለም ወይ UCI ዝተመስረተ ትካል እዩ። እዞም ኣብ ደረጃ ጁኒየርን ኤሊትን ዝርከቡ ተቐዳደምቲ ኣብ ጥቓ ማእከላይ ቤት ጽሕፈት UCI ካብ ዝርከብ ቤት ትምህርቶምን መንበሪኦምን ኣብ ዝተፈላለየ መደብ ኣህጉራዊ ውድድራት ንኽካፈሉ ዕድል ይወሃቦም እዩ። ቢንያም ኣብ 2018 ኣብ መደብ ጁኒየር ካልኣይ ዓመቱ ረጊጹ ኣብ ዝነበረሉ፣ ነቲ ኣብቲ ዓመተ ስፖርት ብዓብላልነት ዝጓዓዝ ዝነበረ ሬምኮ ኤቨኖፖይል ክስዕርዎ ካብ ዝኽእሉ ሒደት ተቐዳደምቲ ሓደ ክኸውን ስለ ዝበቕዐ ማዕበል ፈጢሩ እዩ። ኣብቲ ወቕቲ ስፖርት ሬምኮ ካብ ዘካየዶ 30 ውድድራት ኣብቲ 10 ጥራይ እዩ ተሳዒሩ ወጺኡ። ቢንያም ካብ ውድድር ኣፍሪቃ ናብ ኤውሮጳ ክትመጽእ ኣመና ከቢድ ምዃኑ ድሕሪ ምዝኽኻሩ፣ ናብ ማእከል መሰልጠኒ ቅድድም ብሽክለታ ዓለም ከም ቀዳማይ ዓመት ጁንየር ኮይነ ተሓዊሰ። እዚ ድማ ንኽመሓየሽ ብዙሕ ሓጊዝኒ እዩ። ነቲ ተመክሮ ክትቀስምን ንብሽክለታ ዝምልከት ኩሉ ነገር ክትመሃር ምኽኣልን ኣገዳሲ እዩ ይብል። ቢንያም ኣብ ውድድር ሻምፒዮን ዓለም ምስ ቀዳሞት 15 ተወዳደርቲ ዝኣተወሉ፣ ከምኡ እውን ኣብ ፍሉጣት መድረኻት ጁንየር GP ሪፑብላንድ ስዊዘርላንድ፣ ኦቤል ቲሚስተር ስታቨሎት ቤልጁምን ዝተዓወተሉን ኣብ ፖድዮም ዝደየበሉን ኣጋጣሚታት ገለ ካብቶም ኣብ ክሊ ዕድመ ጁንየር ዝረኸቦም ተጠቀስቲ ውጽኢታት እዮም። ንሱ ብተወሳኺ ኣብ ክልተ ብኢጣልያ ዝተኻየዱ ፍሉይ ዝና ዘለዎም ናይ ሓደ መዓልቲ ውድድራት ምስ ቀዳሞት ሓሙሽተ ዕዉታት ተቐዳደምቲ ተሰሪዑ እዩ። እንተኾነ ግን እተን ዓበይቲ ናይ ወርልድ ቱር ክለባት ናብ ቀንዲ ይኹን ተተካእቲ ጋንታታት ከእትዎ መስርዕ ኣይገበራን። ስለ ዝኾነ ድማ ምስታ ዝነበራ ክለብ ማእከል መሰልጠኒ ቅድድም ብሽክለታ ዓለም ንኻልኣይ ዓመት ክቕጽል ተቐሲቡ። ኣብቶም ክልተ ዓበይቲ ኣፍሪቃዊ ውድድራት ማለት ዙር ሩዋንዳን ላ ትሮፒካል ኣሚሶ ቦንጎ ዙር ጋቦንን ናይ መድረኽ ዓወታት ሓፊሱ። ኣብ ቱር ላቨኒኽ ብምቅድዳም ኣብቲ ዓቐብ ዝመልኦ መዛዘሚ መድረኽ ሓምሻይ ደረጃ ሒዙ። እቲ ኣብቲ ዕለት ዝተረኽበ ናይ ቀዳሞት 10 ተቐዳደምቲ ውጽኢት ልክዕ ከምዚ በዓል መን እዮም ተውህቦ ዘለዎምን ብሉጻትን ተቐዳደምቲ ዝሕብር ተባሂሉ ክንበብ ይከኣል እዩ። ኣብ ዝቐጸለ ዓመት ሸውዓተ ካብዞም 10 ተቐዳደምቲ ናብ ጋንታ ወርልድ ቱር ተሰጋጊሮም። ቢንያም ግን ኣብ መወዳእታ ምስ ኣብ ካልኣይ ደረጃ እትወዳደር ንእሽቶ ፈረንሳይት ክለብ ዴልኮ እዩ ተጸንቢሩ። ናይ 4 ዓመታት ውዕል ብምእታው ኣብ ፕሮቫንስ ዓስኪሩ። ንኣፍሪቃውያን ተቐዳደምቲ ኣብ ራዳር እተን ኣብ ኤውሮጳ ዝመደበረን ዓበይቲ ክለባት ንምእታው ኣዝዩ ከቢድ እዩ። ከም ኣገላልጻ ቢንያም፣ ብፍላይ ኣብዚ ሕጂ ግዜ ኣመና እናኸበደ እዩ ዝኸይድ ዘሎ። ንኣፍሪቃውያን ተጻወትቲ እቲ ኣማራጺታት ኣብዚ እዋን ካብቲ ንሱ ዕድል ዝረኸበሉ 2018 ንላዕሊ ኣመና ተጻቢቡ ብምህላው ድማ ሕዙን እዩ። ንሱ ኣብ ኤርትራውያን ውልዶ ተቐዳደምቲ ሓያል ስምዒት ኣሎ። ይኹን እምበር ፕሮፌሽናል ተቐዳዳማይ ክትከውን እንተ ደኣ ኮይንካ ኣብ ቅኑዕ ቦታን ቅኑዕ ግዜን ንኽትህሉ ዕድለኛ ክትከውን ኣለካ ብምባል የብርህ። ወሲኹ ድማ ክትርእ ኣለካ። ኣብ ውሽጢ ሃገር ብዙሕ ውድድራት እኳ እንተሎ ብደረጃ ኣህጉር ግን ከም ናይ ሩዋንዳን ጋቦንን ዝኣመሰለ ውሑዳት ዓበይቲ ውድድራት እዩ ዘሎ። ኣብዚ ህሞት እዚ ኢኻ ድማ ንኤርትራውያን ክለባት ብቕዓተንን ክእለተንን ከተርእየን ዘለካ። ጸለምቲ ተቐዳደምቲ ክበዝሑ ንደሊ እንተ ደኣ ኮይና፣ ኮንቲኔንታል ቲም ኤውሮጳ ንቕድድም ብሽክለታ ኣፍሪቃ ብብዝሒ ምዕዛብ ክጅምራ ኣለወን። ኩሉ እቲ ጉዳይ፣ ጉዳይ ምርኣይን ናይ ኤውሮጳ ዕድል ምርካብን እዩ ይብል ቢንያም። ኣፍሪቃውያን ተቐዳደምቲ ብሽክለታ ንክኾኑ ዘጋጥሞም ቁጠባዊ ብድሆታት ከዕልል እንከሎ ኸኣ፣ ቅድድም ብሽክለታ ካብ ገዛእ ርእስኻን ስድራኻን ብዙሕ ወፍሪ እዩ ዝሓትት። ንብሽክለታ ንመቀያየርን ካልእ ነገራትን ብዙሕ ወጻኢታት እዩ ዘድልየካ። ነታ ናይ ፈለማ ብሽክለታይ ኣቦይ እዩ ዓዲጉለይ። UCI ንቕድድም ብሽክለታ ኣፍሪቃ ብዙሕ ወፍሪ እዩ ዝገብር። ሕጂ ግን ብሰንኪ ኮቪድ-19 እቲ ናይ ጁንየርን ናይ ትሕቲ 23 ዓመትን መደባት ደው ኣቢሎሞ ኣለዉ መስለኒ። ዋላ እውን ወርልድ ቱር ቲም ኩቤካ እንተኾነት ብሕጽረት ገንዘብ ፈሪሳ እያ። ንኣፍሪቃውያን ተቐዳደምቲ ሕጂ ኣብዚ እዋን ኣመና ከቢድ እዩ ክብል እንከለኹ ሓዘን ይስምዓኒ ኢሉ። ክለብ ዴልኮ ኣብ መፋርቕ 2021 ክትፈርስ ምዃና ግሉጽ ምስ ኮነ፣ ቤልጂማዊት ወርልድ ቱር ቲም ኣንተርማርሼ ዋንቲ ጎቤር ነዚ ትስፉው ኤርትራዊ ተቐዳዳማይ ኣብ ኢዳ ኣእትያ ናይ 4 ዓመታት ውዕል ቀሪባትሉ። ኣብቲ እዋን ዝንኡ ዓብዩ ስለ ዝነበረ ኸኣ፣ ካልኦት ከም ትሬክ ሴጋፍሬዶ፣ ሕቡራት ኢማራት ዓረብ፣ ዴቸኒ ኩዊክስቴፕ ዝኣመሰላ ጋንታታት ወርልድ ቱር እውን ንዕኡ ንምፍራም ተሃንጥየን ነይረን። ኣብ ዙር ፖላንድ ዝገበሮ ናይ መጀመርያ ጸወታ ተስፋ ዝህብ እዩ ነይሩ። ቢንያም ምስ ክለቡ ሓደ ወርሒ ምስ መልአ፣ ነቲ ጋንትኡ ኣብ ልዕሊኡ ዘሕደረቶ እምነት ኣብ ውድድር ክላሲክ ግራንድ ቤሰንሶን ዱፕ ብዓወት ከሓሶ። ቢንያም ግርማይ ኣብ ንኡስ ዕድሚኡ እዩ ተመርዕዩ። ዝመጽእ ወርሒ መጋቢት ቀዳማይ ዕለተ ልደታ እተብዕል ሌላ እትበሃል ውላድ ድማ ኣላቶ። ትሑትን ናይ እምነት ሰብን እዩ። ዘድልዮ ዝፈልጥ ሰብ እኳ እንተኾነ፣ ከምዚ ንሱ ዝውንኖ ብቕዓት ወይ ክእለት ዘለዎም ስፖርታውያን ዘንጸባርቕዎ ተጀሃሪ ባህርያት ግን የብሉን። ኣነ ጥራይ ኣይኮንኩን፣ ደቂ ሃገረይ ዝጀሃር ሰብ ኣይፈትዉን እዮም። ህዱእን ቀሊልን ህይወት እዮም ዝፈትዉ። ካበይ ከም ዝመጻኹ ይፈልጥ እየ። ነዚ ዘይምርሳዕ ኣገዳሲ እዩ። ኣብ ግዜ ውድድር ግን ካልእ ሰብ እየ ዝኸውን። ምሉእ ብምሉእ እየ ዝዓብድ። ክገብሮ ዘለኒ ስራሕ እዩ። ጽቡቕ እንተተሰሚዑኒ ንደቂ ጋንታይ ይሕብሮም እየ። በንጻሩ ተተሰሚዑኒ እውን ከምኡ። ኣብ ውሽጢ ቅድድም ብኣተኩሮ እየ ዝቀዳደም። ክዕወት ጥራይ እየ ድማ ዝደሊ ድሕሪ ምባሉ፣ ብዛዕባ ዕቤቱ ክዛረብ እንከሎ ድማ ኣበየናይ ብዝያዳ ከም ዘድምዕ ካብ ዝሓለፈ ዓመት ሎሚ ብዝሓሸ መልክዕ ይፈልጥ እየ። ኣብ ኤርትራ ኣብ ክሊ ዕድመ ጁንየር እናተቐዳደምኩ እንከለኹ፣ ኣብ ሰሙን ሓደ መዓልቲ ጥራይ ኢና ንወዳደር ኔርና። ብልሒ ክህልወካ፣ ኣገዳሲ ቦታ ክትሕዝን ይግባኣካ። ናይ ክላሲክ ተቐዳዳማይ ክትከውን ኣለካ። ኣብ ናይ ሓደ መዓልቲ ውድድራት ብቕዓትና ንኸነርኢ ሓንቲ ዕድል ጥራይ እያ ዘላትና። ብዙሕ ግዜ ተሳዒረ እየ፣ ግን ከኣ ብዙሕ ተማሂረ። ብኻልእ ወገን ከኣ ኣብ ጁንየር ይኹን ኣብ ክለብ ዴልኮ ብርክት ዝበለ ዓወታት ረኺበ እየ። ዝዓበየ ሕልሚ ቢንያም ኣብ ርእሲ ኣብ ግራንድ ቱር ዲ ፍራንስ ናይ መድረኽ ዓወት ምርካብ፣ ኣብ ዝበዝሑ ውድድራት ክላሲክ፣ ብፍላይ ድማ ኣብቲ ካብ ብንእሽትኡ ኣትሒዙ ዝተኸታተሎ ውድድር ፓሪ ሩቤ ምቅድዳም እዩ። ኣብ 2019 ኣብ ቀዳማይ ናይ ትሕቲ 23 ዓመት ቅድድሙ ኣብ ውድድር ፓሪ ሩቤ ኤስፖዋር መበል 48 ወጺኡ ነይሩ። ብዝበለጸ ኣብ ውድድራት ሓደ መዓልቲ ክዓቢ እዩ ዝደሊ። ነዚ ክውን ንምግባር ድማ እንታይ ክገብር ከም ዘለዎ ይፈልጥ እዩ። ቢንያም ኣብ ማእከል መሰልጠኒ ቅድድም ብሽክለታ ዓለም ኣሰልጣንየይ ዝነበረ ጂን ዣክ ወትሩ ብርክት ዝበሉ ሓያላት ኤርትራውያን ተቐዳደምቲ ብሽክለታ ኣለዉ። እንተኾነ ግን ቦታ ኣብ ምሕዛእ ኣይግድን። ብኸመይ ከም ዝዕወቱ ኣይፈልጡን እዮም እዩ ዝብለኒ። ወሲኹ እውን ኣነ ሓደ ነገር ይፈልጥ እየ። ኣብ ቅድድም ብሽክለታ ክትቅጽል እንተ ደኣ ኮይንካ ትኹረትካ ኣብ ውድድር ክላሲክ ግበር ብምባል ምኽሩ ለጊሱለይ። ኣነ ኣብ ፈለማ ብዙሕ ክመሃር ኣለኒ። ኣብ መንጎ ጁንየር ትሕቲ 23 ዓመትን ወርልድ ቱርን ኣዝዩ ደርማስ ዝኾነ ፍልልይ ኣሎ። እንተኾነ ግን ሕጂ ንገዛእ ርእሰይ ኣብ ውድድር ክሪኣ እንከለኹ ሕማቕ ኣይኮንኩን እየ ኢለ እየ ዝሓስብ። ኣብ ውሽጢ ነብሰይ ዘሎ ኮይኑ ይስምዓኒ ይብል። ቢንያም ግርማይ ኣብዚ ሒዝናዮ ዘለና ዓመተ ስፖርት ንመጀመርያ ግዜ ኣብ ውድድር ግራንድ ቱር ክስለፍ እዩ። ቅድሚ ኣብ ወርሒ ግንቦት ኣብ ውድድር ግራንድ ቱር ጂሮ ዲ ኢጣልያ ምቅድዳሙ፣ ኣቓልቦኡ ኣብ ወርሒ መጋቢት ኣብ ዝሰላሰል ውድድራት፣ ብዝያዳ ኸኣ ኣብ ፓሪ ኒስን ሚላን ሳንሬሞን ክገብር እዩ። እቲ ዕላማ ነቲ ብሉጽ ናይ ቦታ ኣተሓሕዛን ናይ ሽኳን ክእለቱ ኣብ ጥቕሚ ምውዓል እዩ። ኣብ ክለብ ኣንተርማርሼ ዋንቲ ጎቤር ናብ መዛዘሚ ሕንጻጽ ብዝተኻእለ መጠን ተሓዲሱ ምእንታን ክበጽሕ ውፉያት ተቐዳደምቲ ኣብ ዙርያኡ ኣለዎ። ንሱ ኣብ ናይ መወዳእታ 5 ኪሎ ሜተር ግቡእ ቦታ ዘትሕዘኒ ሰብ የገድሰኒ እዩ ይብል። ኣብ ኩሉቶም ምስ ቀዳሞት 10 ብሉጻት ኮይነ ዝወዳእክዎም ውድድራት ቅድድም ክውዳእ 5 ኪሎ ሜተር ምስ ተረፈ ቦታ ዘትሕዘኒ ተቐዳዳማይ ስለ ዝረኸብኩ ካብ ድሕሪት መጽየ ዘካየድክዎ ሽኳታት እዮም። ብኸምዚ ኣብ መዛዘሚ ንኹሎም ሓሊፈዮም ይኣቱ። ካብ መወዳእታ 5 ኪሎ ሜተር ክሳብ 1 ኪሎ ሜተር ዝተርፍ ኣብ ዝሓሸ ቦታ ዘቐምጠኒ ተቐዳዳማይ እደሊ እየ። ኣብ መጻኢ ምስ ካብ ሰለስተ ክሳብ ኣርባዕተ ዝኾኑ ተቐዳደምቲ ኣብ ተመሳሳሊ ውድድራት ሓቢርና ክንሰርሕ ኢና። ንፖድየም ወይ ድማ ንናይ መድረኽ ዓወት ከኣ ክንቃለስ ኢና ድማ ይውስኽ። እዚ ትልሚ እዚ ወይ ስራሕ እዚ ድሮ ፍረ ክህብ ዝጀመረ ይመስል። ብሓሙስ 27 ጥሪ 2022 ንቢንያም ናይዚ ዓመት ስፖርት ካልኣይ መዓልቲ ውድድር ምዃኑ እዩ። ኣብ ውድድር ትሮፊያ ሉሲዳ ተወላዲ ሃንጋሪ ዝኾነ ወዲ ጋንትኡ ባርናባስ ፒክ ብልክዕ ኣብታ ተድልዮ ቦታ ኣትሒዝዎ። ቢንያም ከኣ ብወገኑ ንከም ጂያኮሞ ኒዞሎ፣ ማይክል ማቲዩስን ፓስካል ኣርከማንን ዝኣመሰሉ ውሩያትን ሰብ ዝናን ሸኾኽቲ ወይ ድማ ቮላቲስታ ስዒሩ ተዓዋቲ ኮይኑ። ቢንያም ግርማይ ቅልጡፍ ሸዃኺ ወይ ከኣ ቮላቲስታ ኣብ ርእሲ ምዃኑ፣ ነታ ኣብ ቫሎንያ ዝሰረታ ጋንትኡ ብባህላዊ ሸነኹ ኣመና ኣገዳሲ ንዝኾነ ውድድር ክላሲክ ኣርደነስ እውን ዝምችእ ተቐዳዳማይ እዩ። ኣብዚ ዓመት ኣብ ውድድር ሌዥ ቦስቶኝ ሌዥ ወይ ፍሌሽ ዋሎን ኣይክህሉን እዩ። ምናልባት ግና ናብ ውድድር ኣምስተል ጎልድ ከምርሕ ይኽእል እዩ። እዚ ተቐዳዳማይ ብዛዕባ ጋንትኡ ክዛረብ እንከሎ፣ ምስ ኣንተርማርሼ ኣብ ሃገሩ ከም ዘሎ ኮይኑ ዝስምዖ ይመስል። ንሱ ብርግጽ ስድራ ቤት እያ። እቲ ሃዋህው ጽቡቕን ነፍሲ ወከፍ ድማ ኣመና ዝተቐራረበን እዩ። ንዓይ ክሕግዙንን ከተባብዑንን ወትሩ ኣብዚ ኣለዉ። ዝበዝሐ ክፋል ናይ ሓደ ዓመት ኣብ ኤውሮጳ በይነይ እየ ዘሕልፎ። ኣብ ሳን ማሪኖ ምስ ኣዕሩኽተይ እየ ዝነብር። ውድድር ክህልወኒ ከሎ ግን ንብሕተይ እየ። ሰራሕተኛታት ናይዛ ክለብ ብኣይ ኣዝዮም እዮም ዝግደሱ። ነዚ ዝኸውን ቃላት የብለይን። ኣብዚ ብምህላወይ ጥራይ ኣመስጋኒ እየ ብምባል ንክለቡን ኣብታ ክለብ ንዝግበረሉ ሓልዮትን ይገልጽ። ቢንያም ኣብዚ ሓጋዩ ምስ ደቂ ሃገሩ ናትናኤል ብርሃነ፣ ኣማኑኤል ገብረእግዚኣብሄር ካብ ወርልድ ቱር ቲም ትሬክ ሴጋፍሬዶን ናትናኤል ተስፋጽዮን ካብ ፕሮ ኮንቲነንታል ቲም ድሮን ሃፐርን ካብ ኢጣልያ ናብ ሳን ማሪኖ ግዒዙ። እዞም ገዳይም ተቐዳደምቲ ከምቲ ኣብ ጁንየር እንከሎ ዝድግፍዎ ዝነበሩ ሕጂ እውን ንዕኡ ብምኽሪ ይሕግዝዎ እዮም። ንሱ ናትናኤል ብርሃነ ብዛዕባ ቅድድም ብሽክለታን ውድድር ኤውሮጳን ብሓቂ ብዙሕ ምሂሩኒ እዩ። ኩልና ካብ ኣስመራ ኢና መጺና። ጥቡቕ ርክባት ዘለና የዕሩኽ ኢና። ናብ ኤውሮጳ ቅድሚ ምምጸይ ከም ትምህርቲ ቋንቋታት ዝኣመሰሉ ኩሉ ዓይነታት ምኽሪ ሂቦምኒ እዮም። ዝኾነ ነገር እንተደልየ ይሕግዙኒ እዮም። ናይ ብሓቂ ሕያዎት ሰባት እዮም። ሕጂ እውን እንተኾነ ካብኦም ይመሃር ኣለኹ። ዋላ እኳ ካብ ስድራይ ርሒቐ እንተሃለኹ፣ ንሳቶም ኣብዚ ስድራ ኮይኖምኒ ኣለዉ ብምባል ድማ፣ ገዳይም ፕሮፌሽናላት ተቐዳደምቲ ኤርትራ ንዝገበርሉ ምትሕግጋዝን ምትብባዕን ነጊሩ። ቅድድም ብሽክለታ ኣብ ኤርትራ ኣዝዩ ፍቱው ስፖርት እዩ። እታ ዓዲ ብኲናት ዝዓነወት ሃገር እያ። ኤርትራውያን ድማ ካብታ ሃገር ሃዲሞም ኣብ ዝተፈላለየ ኩርናዓት ዓለም ከም ስደተኛታት ሰፊሮም ይርከቡ። ብሕብርታት ዘጌጸት ባንዴራ ኤርትራ ዳርጋ ኣብ ነፍሲ ወከፍ ውድድር እያ ትረአ። ንተቐዳደምቶም ዝወሃብ ደገፍ ድማ ዓርሞሽሽ እዩ። ቢንያም ብድሕሪ'ቲ ኣብ 2021 ዝተገብረ ካልኣይ ዝወጻኹሉ ውድድር ሻምፕዮን ቅድድም ብሽክለታ ዓለም ትሕቲ 23 ዓመት ብመጠኑ ዝና ረኺበ ኣለኹ። እንተኾነ ግን ከም ሓቂ ትኹረትን ሜድያታትን ኣይፈቱን እየ። ህድኣት ዘለዎ ህይወት ክህልወኒ እየ ዝደሊ። ይኹን እምበር ድሕሪ ሻምፕዮን ዓለም ኣብ ልዕለይ ኣዝዩ ብዙሕ ኣቓልቦ ኣሎ ይብል ፍሽኽ እናበለ። ድሕሪ ሒደት ዓመታት ብዝበለጸ ዕዙዝ ክኸውን ዝኽእል ካልእ ዕላማታት ኣሎ። ቢንያም ኣብ 2025 ዓመተ ምህረት ኣብ ሩዋንዳ ዝግበር ውድድር ሻምፕዮን ዓለም ንቅድድም ብሽክለታ ኣፍሪቃ ዓቢ ትርጉም ኣለዎ ይብል። ወሲኹ ድማ እዚ ናይ ሩዋንዳ ኣብ ዝተኣወጀሉ ካልኢት ኩሉ እዩ ብሓቂ ብሓያል ስምዒት ተሓጒሱ። ዋላ እውን ሕጂ ብዙሓት ውልዶ መንእሰያት ስፖርት ክጅምሩ ንርኢ ኣለና ይብል። ንሱ ኣብ መወዳእታ እቲ ቀንዲ መፍትሕ ኣብ ኤውሮጳ ክለብ ምድላይን ኣተኩሮ ምርካብን እዩ። ኣነ ገና ንእሽተይ መንእሰይ እየ፣ ግን ኣብ ቅድድም ብሽክለታ ጸለምቲ ኣብነት ወይ ኣርኣያ እየ። ርግጸኛ እየ ጸሊም ተቐዳዳማይ ሻምፕዮን ቅድድም ብሽክለታ ዓለም ክኸውን እዩ። እዚ ጸሊም ሻምፕዮን እዚ ኣነ እንተ ደኣ ኮይነ ግን ኣይፈለጥኩን ብምባል ዕላሉ ፈጺሙ። ክቡራት ተኸታተልትና፣ ንሎሚ ኣዳሊናዮ ዝነበርና ሰሙናዊ መደብ ስፖርት ተዛዚሙ ኣሎ። ዝመጽእ ሰሙን ብኻልእ ዝተፈልየ ትሕዝቶታት ክሳብ ንራኸብ፣ ንኹልና ኣብ ዘዘለናዮ ሰላምን ጥዕናን።